ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ውዑይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ BBC ስፖርት ዓውዲ ብሽክለታ ኤርትራ ብቢንያም ተነቓቒሖም ዓለም ለኻዊ መድረኽ ዘማዕድዉ ዘለዉ ተቐዳደምቲ ብዝብል ኣርእስቲ ዝተዳለወ ጽሑፍ ከም ዘለዎ ተርጒምና ናባኹም ናብ ክቡራት ተዓዘብቲ ነቕርብ። ቢኒ ብርኪ ሓጺን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ቢንያም ኣብታ ቅድድም ብሽክለታ ርእሲ ኩለን ሃገራት ኣፍሪቃ ዝኾነት ኤርትራ ጅግና እዩ። እቲ ፈላማይ ኣብ ቱር ዲ ፍራንስ ናይ መድረኽ ዓወት ከመዝግብ ዝኸኣለ ጸሊም ኣፍሪቃውን ኣብ ቱር ዲ ፍራንስ ቀዳማይ ተዓዋቲ ቀጠልያ ማልያ ክኸውን ምኽኣሉ ንጉስ ኣፍሪቃ ኣስሚዎ እዩ። እዝን ካልእን ዓወታቱ ድማ ንብዙሓት ንኣሽቱ ኤርትራውያንን ኣፍሪቃውያንን ተቐዳደምቲ ቅዱስ ቅንኢ ንኽሓድሮም ቀሲቡ እዩ። ኣብ ኬንያ ከተማ ኤልዶሬት ኣብ ዝተኻየደ ቻምፒዮን ኣፍሪቃ ንሃገራዊት ጋንታ ኤርትራ ወኪሉ ኣብ ናይ ጁኒየር ናይ ውልቂ ናይ ግዜ ውድድርን ናይ ጽርግያ ውድድርን ክልተ ወርቂ ዝረኸበ ኬቨን ተኽለማርያም ሓደ ካብቶም ማዕረ ልዕልን ቢንያም ዘመዝገቦም ዓወታት ከምጽኡ ስኖም ነኺሶም ዝጽዕሩ ዘለዉ ተቐዳደምቲ እዩ። ኬቨን ምስ BBC ኣብ ዝገበሮ ቃለ መሕትት፣ ኣነ ዕላማይ ነቲ ቢኒ ዘመዝገቦ ዓወት ምድጋም ጥራይ ኣይኮነን፣ ልዕሊኡ ክኸይድ እየ ዝደሊ። ቢኒ እቲ ዝከኣል ዘይመስል ከም ዝከኣል ኣርእዩና'ዩ ክብል ገሊጹ። ወዲ 17 ዓመት ኬቨን ተኽለማርያም ኣብቲ መጀመርያ ግዜኡ ካብ ሃገሩ ወጻኢ ንሃገሩ ኤርትራ ወኪሉ ዘካየዶ ክልተ ውድድራት ንዓለም ብክልተ ወርቂ መዳልያ ተላልይዋ ይርከብ። ቢንያም እውን ንመጀመርያ ግዜ ካብ ሃገሩ ወጻኢ ኣብ 2018 ኣብ ሩዋንዳ ኣብ ዝተኻየደ ቻምፒዮን ኣፍሪቃ ኣብ ናይ ጁኒየር ናይ ውልቂ ናይ ግዜ ውድድር፣ ናይ ጋንታ ናይ ግዜ ውድድርን ናይ ጽርግያ ውድድርን ኣብ ኩሉ ቀዳማይ ብምውጻእ ሰለስተ ወርቂ መዳልያ ብምርካብ እዩ ኣህጉራዊ ዓወታቱ ፈሊምዎ። ንቢንያም ግርማይን ኬቨን ተኽለማርያምን ዘመሳስሎም ግን እዚ ጥራይ ኣይኮነን። ኬቨን ኣብ ካልኣይ ዲቪዥን ጋንታ ኣስቤኮ እዩ ዝወዳደር። ቢንያም እውን ቅድሚ ናይ UCI ዕድል ስልጠና ምርካቡ ኣባል ጋንታ ኣስቤኮ እዩ ነይሩ። ኬቨን፣ ቢንያም ኣዝዩ ብሉጽ ተጻዋታይ እዩ። ቅድሚ ሕጂ ዝኾነ ኣፍሪቃዊ በጺሕዎ ዘይፈልጥ ዓወታት ኣመዝጊቡ እዩ። ኣብ ኣስመራ እንከሎ ኣብታ ሕጂ ኣነ ዝወዳደረላ ዘለኹ ጋንታ ኣስቤኮ ይወዳደር ምንባሩ ድማ ሓበን እዩ ዝፈጥረለይ ኢሉ። እቲ ካልእ ንፈለማይ ዓወታት ቢንያምን ኬቨንን ዝኣስረልና ነገር ድማ ኣሰልጣኒ ሃገራዊት ጋንታ ኤርትራ ዮናስ ዘካርያስ ሓለባ እዩ። ኣብ 2018 ኣብ ቻምፒዮን ኣፍሪቃ ንቢንያም ኣሰልጣኒኡ ኮይኑ ናብ ሩዋንዳ ዝገሸ ዮናስ ዘካርያስ እዩ። ኣብቲ ካብ 9 ክሳብ 13 ጥቅምቲ 2024 ኣብ ኬንያ ዝተኻየደ ቻምፒዮን ኣፍሪቃ እውን ብተመሳሳሊ ዮናስ ዘካርያስ እዩ ኣሰልጣኒ ሃገራዊት ጋንታ ኤርትራ ኮይኑ ንኬቨንን ካልኦትን ሒዙ መጺኡ። ዮናስ ምስ BBC ኣብ ዝገበሮ ቃለ መሕትት ቢንያም ኣብ 2018 ኣብ ቻምፒዮን ኣፍሪቃ ሰለስተ ወርቂ መዳልያ ምስ ረኸበ፣ ኣብቲ እዋን ቢንያም ኣብ ዝለዓለ ደረጃ ክበጽሕ ዝኽእል ተጻዋታይ ምዃኑ ተዛሪበ ነይረ እየ። ሕጂ ኣብ ኬቨንን እቶም ካልኦትን ኣብ ናይ ጁኒየር ዝወዳደሩን ተጻወትቲ እውን ተመሳሳሊ ብቕዓትን ብስለትን እየ ዝርኢ ዘለኹ ኢሉ። ኤርትራ ኣብ ናይ ጁኒየር ናይ ጽርግያ ውድድር ነቲ ጸወታ ብልዑል ዓብላልነት ካብ ኬቨን ተኽለማርያም ወርቂ ክትረክብ እንከላ፣ ናሆም ኤፍሬም ካልኣይ፣ ሴም ኢዮብ ድማ ሳልሳይ ብምውጻእ ንኹሉ መዳልያታት እያ ወሲዳቶ። ን3 ዓመታት ኣከታቲሉ ቻምፒዮን ኣፍሪቃ ብምዃን ሓድሽ ክብረ ወሰን ዘመዝገበ ኣባል ካዛክስታናዊት ክለብ ኣስታና ካዛክስታን ፕሮፌሽናል ተቐዳዳማይ ሄኖክ ሙሉብርሃን እውን ምስ BBC ኣብ ዝገበሮ ቃለ መሕትት ኣብ ኬቨን ተኽለማርያምን ካልኦት ንኣሽቱ ተቐዳደምትን ዓቢ ተስፋ ከም ዘለዎ እዩ ገሊጹ። ሄኖክ ኣብ መግለጺኡ፣ ነዞም ንኣሽቱ ተቐዳደምቲ ጽቡቕ ገይረ እየ ዝፈልጦም። ኣብ ኣስመራ ሓደ ሓደ ግዜ ምሳይ ንልምምድ ይወጹ እዮም። ኬቨን ድማ ሓደ ካብቶም ንጽበዮም ተቐዳደምቲ ኢሉ። ብሽክለታ ከም ባህሊ። ብሽክለታን ቅድድም ብሽክለታ ኤርትራን ኣብ እዋን መግዛእቲ ኢጣልያ ሱር ዝሰደደ ኮይኑ ናብ ባህሊ ገጹ ዝኸደ እዩ። እታ ኣብ መጀመርያ ንመጓዓዝያ ጥራይ ተገልግል ዝነበረት ብሽክለታ ሕጂ ሓንቲ ካብተን ንኤርትራውያን ብሓጎስ ዘስርራን ንሽም ኤርትራ ዘጸውዓን ኮይና ኣላ። ብፍላይ ድማ ሽም ኤርትራውያን ተቐዳደምቲ ካብ ኣፍሪቃ ሓሊፉ ኣብ ኤውሮጳ ውድድራት ክጽዋዕ ምስ ጀመረ። ኣብ 2015 ዳንኤል ተኽለሃይማኖትን መርሃዊ ቅዱስን እቶም ቀዳሞት ኣብ ቱር ዲ ፍራንስ ክወዳደሩ ዝኸኣሉ ጸለምቲ ኣፍሪቃውያን ኮይኖም። ኤርትራውያን ተቐዳደምቲ ኣብ ዓቐበት ምሕኳር እዮም ዝያዳ ዝልለዩ። ዳንኤል ተኽለሃይማኖት ኣብ 2015 ቱር ዲ ፍራንስ ንማልያ ኣንበሳ ዓቐብ ኣብ ሻድሻይ መድረኽ ተረኪቡ ክሳብ 10ይ መድረኽ ምስ ዓቀባ ነቲ ኤርትራውያን ኣብ ዓቐብ እዮም ዘድምዑ ዝብል ርድኢት ኣራጒድዎ እዩ። ቢንያም ኣብ 2022 ዓመታዊ ኣብ ቤልጅየም ኣብ ዝካየድ ናይ ሓደ መዓልቲ ውድድር ጌንት ወቨልገም ቀዳማይ፣ ኣብ ተመሳሳሊ ዓመት ኣብ ጂሮ ዲ ኢታልያ እውን ናይ መድረኽ ዓወት ኣመዝጊቡ። እዚ እውን ንቢንያምን ንኤርትራን ኣፍሪቃን ሓድሽ ምዕራፍ እዩ ነይሩ። ቢንያም ቱር ዲ ፍራንስ ሰለስተ ናይ መድረኽ ዓወታት ብምምዝጋብ ቀዳማይ፣ ኣብ ቱር ዲ ፍራንስ ናይ መድረኽ ተዓዋትን ወናኒ ቀጠልያ ማልያን ክኸውን ዝኸኣለ ኣፍሪቃዊ ምስ ኮነ ግን፣ ኤርትራውያን ኣብ ቅጽበታዊ ውድድር እውን ዘይምሕሩ ምዃኖም ንዓለም ኣረጋጊጾም እዮም። ቢንያም ነቲ ኣብ ጂሮ ዘመዝገቦ ናይ መድረኽ ዓወት ኣብ ቱር ዲ ፍራንስ ምስ ደገሞ ብውሑዳት ቃላት እዩ ገሊጽዎ። ሕጂ ግዜና እዩ፣ እዚ ዓወት ድማ ንኹላ ኣፍሪቃ ኢሉ። ክልተ ናይ መድረኽ ዓወታት ወሲኹ ተዓዋቲ ቀጠልያ ማልያ ክኸውን ምስ ከኣለ ድማ ነቲ ንተቐዳደምቲ ብሽክለታ ዝወሃብ ዝዓበየ ሽልማት ቬሎ ዲኦር ክሕጸ ዝኸኣለ ቀዳማይ ኣፍሪቃዊ ክኸውን ክኢሉ። ተዓዋቲ ናይቲ ኣብ ዓመት 2024 ዝበለጸ ብቕዓት ንዘርኣየ ተቐዳዳማይ ዝወሃብ ሽልማት ቬሎ ዲኦር 6 ታሕሳስ ክፍለጥ ምዃኑ ዝፍለጥ እዩ። ቢንያም ናብርኡን ሓዳሩን ኣብታ ምፍልፋል ሓደስቲ ተቐዳደምቲ ዘየቋረጸላ ኤርትራ እዩ። ኤርትራ ኣብቲ ኣብ ኬንያ ዝተኻየደ ቻምፒዮን ኣፍሪቃ ሸውዓተ ወርቂ፣ ሓሙሽተ ብሩርን ሰለስተ ነሓስን ብምርካብ ብ16 መዳልያታት ተሸሊማ ውድድራ ዛዚማ። ንኤርትራ ስዒባ ብብዝሒ መዳልያ ካልኣይቲ ዝኾነት ደቡብ ኣፍሪቃ ድማ ሸሞንተ መዳልያታት ኣኪባ። ካብቲ ኤርትራ ዝረኸበቶ ሸውዓተ ወርቂ ድማ እቲ ክልተ ናይ ኬቨን ተኽለማርያም እዩ። ኣብ ቱር ዲ ፍራንስ ብጫ ማልያ ዝዕወት ቀዳማይ ኣፍሪቃዊ ኤርትራዊ ዶ ይኸውን? ቢንያም ግርማይ ኣብ ቱር ዲ ፍራንስ ተዓዋቲ ቀጠልያ ማልያ ምስ ኮነ፣ ኤርትራ ኣብቲ ውድድር መዓስ ብጫ ማልያ ትወስድ ትኸውን ዝብል ክትዕ ብዙሓት ኣፍቀርቲ ቅድድም ብሽክለታ ዘልዕልዎ ኣርእስቲ እዩ። ዮናስ ዘካርያስ እዞም ንኣሽቱ ተቐዳደምቲ ቅኑዕ ኣተሓሕዛ እንተተገይሩሎም፣ ኣብ ውሽጢ ትሕቲ 10 ዓመት ንኣፍሪቃ ብመንገዲ ኤርትራዊ ኣብ ቱር ዲ ፍራንስ ብጫ ማልያ ክትረክብ ከም እትኽእል ይገልጽ። እዚ ኣብ ጁኒየር ዝወዳደሩሉ ዘለዉ ተቐዳደምቲ ኣብ ዝሓጸረ ግዜ ኣብ UCI ማህደረ ትምህርቲ እንተረኺቦም፣ ኣብ ዝመጽእ 5-6 ዓመታት ኤርትራ ኣብ ቱር ዲ ፍራንስ ብጫ ማልያ ዘይትወስደሉ ምኽንያት የለን ብምባል ግምቱ የቐምጥ። ኣብ ታሪኽ ቱር ዲ ፍራንስ እቲ ዝነኣሰ ተዓዋቲ ብጫ ማልያ ኣብ 1904 ነቲ ውድድር ዝተዓወተሉ ፈረንሳዊ ሄንሪ ኮርኖይ ኮይኑ፣ ኣብቲ ግዜ ወዲ 19 ዓመትን 352 መዓልታት እዩ ነይሩ። ኣብቲ እዋን ቱር ዲ ፍራንስ ሽዱሽተ መድረኻት ጥራይ እዩ ነይርዎ። ንሄንሪ ኮርኖይ ተኸቲሉ ስሎቬንያዊ ታደይ ፖጋቻ ኣብ 2020 ተዓዋቲ ብጫ ማልያ ቱር ዲ ፍራንስ ኣብ ዝኾነሉ ወዲ 21 ዓመትን 364 መዓልታትን ነይሩ። ቱር ዲ ፍራንስ ድማ ኣብቲ እዋን 21 መድረኻት እዩ ነይርዎ። ታደይ ኣብዛ ዓመት ንሳልሳይ ግዜኡ ተዓዋቲ ብጫ ማልያ ክኸውን ክኢሉ እዩ። ኬቨን ተኽለማርያም፣ ኣነ ሕጂ ወዲ 17 ዓመት እየ ዘለኹ። ኣብ ቱር ዲ ፍራንስ ብጫ ማልያ ንኽወስድ ከምቲ ታደይ ፖጋቻ ዝነበሮ ዕድመ ዘይከውን ይኽእል እዩ። ድሕሪ 6 ዓመታት ክዕወት ኣለኒ ኢለ ግን ኣብ ርእሰይ ኣቐሚጠ ኣለኹ። እንተ ጽዒረ ከም ዝበጽሖ ድማ ይተኣማመን ኢሉ። እቲ ክዛረብ እንከሎ ሓፋር ኬቨን፣ ዓወት ካብ ርእሰ ምትእምማን እዩ ዝጅምር። ኣብ ኣፍሪቃ ክዕወት እንተኽኢለ ነቲ ዓወት ዘብቅዓኒ ጻዕሪ እንተ ኣካይደን እንታይ ኮይነ ኣብ ኤውሮጳ ኣብ ጂሮ ኣብ ቱር ዲ ፍራንስ ዘይዕወት ብምባል እዩ ዘረብኡ ዛዚሙ። ናይ ዝቕጽል ዓመት ቱር ዲ ፍራንስ እንታይ ይመስል? ቱር ዲ ፍራንስ 2025 ድሕሪ 5 ዓመታት ንፈለማ ግዜ ካብ ፈረንሳ ከይወጸ ውድድሩ ከካይድ እዩ። መበል 112 ዓመተ ውድድር ዙር ፈረንሳ 5 ሓምለ ኣብ ከተማ ሊለ ፈሊሙ፣ 27 ሓምለ ድማ ኣብ ከተማ ፓሪስ መዛዘሚኡ ክረክብ እዩ። ቱር ዲ ፍራንስ ኣብ ዝሓለፉ ኣርባዕተ ዓመታት ውድድራቱ ካብ ፈረንሳ ወጻኢ ኣብ ዘለዋ ሃገራት ኤውሮጳ እዩ ክፍልም ጸኒሑ። ኣብ 2021 ኣብ ኣንዶራ፣ ኣብ 2022 ኣብ ኮፐንሃገን ዴንማርክ፣ ኣብ 2023 ኣብ ቢልባኦ ስጳኛ፣ ዝሓለፈ ዓመት ድማ ኣብ ፍሎረንስ ጥልያን እዩ ፈሊሙ። መዛዘሚ ዙር ፈረንሳ ዝኾነ ጎደናታት ሻንዝ ሊዘ እውን ዝቕጽል ዓመት ናብ ስሩዕ ስርሑ ክምለስ እዩ። ሻንዝ ሊዘ ዝመጽእ ዓመት ናይ ፈለማ መዛዘሚ ውድድሩ ካብ ዘካይድ መበል 50 ዓመቱ ክጽንብል እዩ። ናይ ሎሚ ዓመት ቱር ዲ ፍራንስ ምስ ውድድራት ኦሎምፒክ ተደሪቡ ብምክያዱ ኣብ ታሪኽ ንፈለማ ግዜ እዩ ካብ ፓሪስ ወጻኢ ውድድሩ ዛዚሙ። ዳይሬክተር ዙር ፈረንሳ ክርስቲያን ፓራዶሆመ ነዚ ኣመልኪቱ ኣብ ዝሃቦ መግለጺ፣ ንቱር ዲ ፍራንስ ናብ ገዝኡ ክምለስ ወሲንናሉ ኣለና ክብል ገሊጹ። ዝቕጽል ዓመት ውድድራት ዙር ፈረንሳ ተቐዳደምቲ ብድምር 3320 ኪሎ ሜተር ክጓዓዙ እዮም። ካብዞም 21 መድረኻት ድማ ሽዱሽተ ናይ ተረርቲ ዓቐበታት መድረኻት፣ ክልተ ድማ ናይ ውልቂ ናይ ግዜ ውድድራት ይርከብዎም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።